እዙ ሰላምታና ተቐበሉ ኣብ ዝተፈላለዩ ኩርናዓት ዓለም ትርከቡ ክብራትን ክብራንን ንሎም ዝተዳለዉ ሓደሽትን እዋናውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ንዕድም ፈለማ ቀንዲ ነጥብታት ናባኹም ክነብል ኣብ ባፅዕን ዓሰብን ዝተመስረተ ነፃ ንግዲ ዞባ ንቁጠባዊ ኤርትራ ሓድሽ ተስፋ ሂቡ ከም ዘሎ ዝምልከትን ኣባላት ምክልኻል ስልጠና ሃገራዊ ኣገልግሎት ሳዋ ምስ መዓልቲ ሰማዕታት 20 ሰነ ዝተኣሳሰረ ኣብ መካነ መቃብር ሰማዕታት ህዝባዊ ወፍሪ ከም ዘካየዱ ዝምልከትን ሎሚ ሰራዊት ሱዳን ኣብ ጥቃ ዶባት ኢትዮጵያ ከቢድ መጥቃዕቲ ከም ዝኸፈተ ዝምልከትን ሚኒስተር ዜና ኤርትራ ኣቶ የማነ ገብረ መስቀል ኣብ ኤክስ ገጹ ዘውፅኦ መግለጺ ኣብ ዝቐረበ እዋን ብገለ ውድባት ብዛዕባ ሃገራዊ ኣገልግሎት ኤርትራ ዝቐረበ ነቐፌታ ብትሪ ከም ዝኾነ ዝምልከትን ዩክሬን ኣብ ሩስያ ዝርከብ ቀንዲ መፍረዪ ኣካላት ሚሳኤላት ዝኾነ ፋብሪካ ከም ዝወቕዐትን ከም ዝገለጸትን ዝምልከትን ዝብሉን ዝሕብሩን ዝርዝር ዜናታት ሒዝናልኩም ቀሪብና ኣለና። ክሳዕ መወዳእታ ተከታተሉና ብኽብሪ ንዕድም። ሰራዊት ሱዳን ኣብ ጥቃ ደቡብ ኢትዮጵያ ዝርከቡ ግዛታት ሶማልያን ኢልጌሶን ኣብ ዝበሃሉ ከባቢ ወታደራዊ ስርሒት ብምክያድ ኣገዳሲ ቦታ ሰራዊት ቁልጡፍ ደገፍ ከም ዝተቆጻጸረ ኣዘዝቲ ሰራዊት ኣፍሊጦም። እቲ ወታደራዊ ስርሒት ክሳዕ ደቡባት ኢትዮጵያ ዝዝርግሑ ምዃኑ እውን ተገሊጹ ኣሎ። ሰራዊት ሱዳን ዝኸፈቶ ሓድሽ ወታደራዊ ስርሒት ምስ ኢትዮጵያ ኣብ ዘዋስን ከባቢ ደቡብ ኮይኑ እዚ ድማ ካብ ኢትዮጵያ 1 ኪሎ ሜትር ጥራሕ ርሒቆም ኣብ ዝርከቡ ኦቡዲግላንን ኣሻምበን ኣብ ዝተባሃሉ ከባቢታት ኮረ ምዃኑ ሱዳን ትሪብን ሓቢሩ። እዚ ሓድሽ ወታደራዊ ስርሒት ብጀነራል ጆሴፍ ቱካ ይምራሕ ከም ዘሎ ዝተሓበረ ኮይኑ ኣብ ትሕቲ ቁጽጽር ምንቅስቓስ ሓርነት ህዝቢ ሱዳን ሰሜን ዝነበረ ኣልባር ዝተባሃለ ቀንዲ ማዓስከር ሰይሮም ብምእታው ሙሉእ ከም ዝተቆጻጸርዎ ተገሊጹ። ብተወሳኺ ኣብዚ እዋን ስልታዊ ኣገዳስነት ኣብ ዘለዎም ምስ ኢትዮጵያ ኣብ ዘዋስኑ ከባቢታት ኩርሙክን ጌሶንን እቲ ውግእ ከም ዝቐጸለ እቲ ጸብጻብ የመላኽት። ሰራዊት ሱዳን ኣብቲ ከባቢታት ምስ ሓይልታት ቁልጡፍ ደገፍን ምንቅስቓስ ሓርነት ህዝቢ ሱዳን ዝተመስረተ ልፍንቲ እዩ ዝዋጋእ ዘሎ። ሱዳን ነቲ ኣብ ግዝኣት ሰማያዊ ኒል ዝተንቀሳቐሰ ዘሎ ልፍንታዊ ሓይሊ ኢትዮጵያ ናይ ሎጂስቲክ ደገፍቲ ህበላ ክትብል ከም ዝኸሰሰት ሱዳን ትሪብን ወሲኹ ሓቢሩ። እቲ ስርሒት ክቕጽል ምዃኑ ዝገለጸ ተኣዛዚ ሰራዊት ሱዳን ክሳዕ መስመር ዶባት ኢትዮጵያ ዘሎ ከባቢታት ሙሉእ ንምቁጽጻር ከም ዝዓለመ እውን ጠቒሱ። እቲ ከባቢ ናይ ነዊሕ ታሪክ ዓውዲ ኩናት ዘለዎ ኮይኑ ኣብ መንጎ መንግስቲ ካርቱምን ብገዲም መራሒ ጆን ጋራንግ ይምራሕ ዝነበረ ሰራዊት ሓድነት ሱዳን 2005 መስርሕ ስምምዕነት ሰላም ቅድሚ ምፍራሱ ን22 ዓመታት ኣብ ዝቕጽል ኩናት ሕድሕድ ቀንዲ መስመር ዓውደ ውግእ ከም ዝነበረ እውን ወሲኹ ዘኻኺሩ ኣሎ። ፕሬዚደንት ኢራን ማሱድ ፓዛሽኪያን ብዘይህላዊ ሚሳኤላት ሃገሩ ልክዕ ከም ቃዛ መተቀየረት ነይራ ብምባል መደባት ባለስቲክ ሚሳኤል ኢራን ናብ ድርድር ዘይቀርብ ምዃኑ ገሊጹ። ፕሬዚደንት ኢራን ማሱድ ፓዛሽኪያን ኣብ ርእሰ ከተማ ፓኪስታን ኢስላማባድ ብዛዕባ እቲ ኣብ መንጎ ቴህራንን ዋሽንግተን ዝካየድ ዘሎ ድርድር ብዝምልከት ኣብ ዝሃቦ መግለጺ እቶም ንርእስና ምክልኻል ዝውዕሉ ሚሳኤላት እንተዘይህልው ነይሮም እስራኤልን ኣሜሪካን ልክዕ ከም ቃዛ ንኢራን ሓሪሰን ኣመሃለዋ ክብሉ ተሰሚዖም። ንኣረጋውያን ይኹን መናእሰያት ዝኾነ ምሕረት ኣይመገበራን ክብሉ እውን ጠቒሶም። ንዝኾነ ሰብ ኣብ ትሕቲ ዝኾነ ኩነታት ፈጺምና ብዛዕባ ዓቕምና ምክልኻል ኣመልኪቱ ፍጹም ኣይንደራደርን ክብሉ እውን ወሲኾም ገሊጾም። ኢራን ኣብ ዝመጽእ ድርድር ጥንካረታታን ሓበራዊ ረብሓታታን ብጽኑዕ ከም እትሕሉ ኣብ መደብ ሚሳኤላት ዝኾነ ይኹን ድርድር ከም ዘይትቕበል እውን ኣስሚሩሉ። እቲ ፕሬዚደንት ኣብ ዘውፅኦ መግለጺ ኣሜሪካ ኣብ መስርሕ 2 ግዜ ስለ ዘጥቅዐቶም ከም ዘይኣምና እኳ እንተገለጸ ሕጂ እውን ንዘተ ሰላም ድልውነቱ ኣረጋጊጹ ኣሎ። ኣባላት ማእኸል ስልጠና ሃገራዊ ኣገልግሎት ሳዋ ምስ መዓልቲ ሰማዕታት ሰነ ብዝተኣሳሰረ ኣብ መካነ መቃብር ሰማዕታት ህዝባዊ ወፍሪ ኣካይዶም። እቲ ልዕሊ 1300 ኣባላት ዝተሳተፍሉ ህዝባዊ ወፍሪ ምሕዳስ ቀጽሪ መቃብርን ምልማዕን ኣግራብን ጽሬትን ከባብን ዘጠቓልል ከም ዝነበረ እውን ተሓቢሩ። ኣብቲ ማእኸል መሰልጠኒ ሓላፊ ስታፍ ኮንስትራክሽን ካፒቴን ተስፋጽዮን ተወልደ እቲ ህዝባዊ ወፍሪ ኣካል ናይቲ ምስቲ መዓልቲ ሰማዕታት ዝተኣሳሰረ ኣብ ውሽጢ ሃገርን ወፃእን ዝርከቡ ኤርትራውያን ዘካየድዎ ንጥፈታት ምዃኑ ሓቢሩ። ብተወሳኺ ሓላፊ ምምሕዳር ብወገኑ ምስ መዓልቲ ሰማዕታት ዝተኣሳሰሩ በብመዓልቲ ዝካየዱ ንጥፈታት ኣካል ናይቲ ህዝቢ ኤርትራን ትጽቢትን ሰማዕታትን ንምግላጽ ዝኣተው መጽባዕታት ምዃኑ እውን ገሊጹ። ሓይሊ ኣየር ዩክሬን ኣብ ግዛኣት ሩስያ ቮሮኔዝ ኣብ ዝርከብ ስትራቴጂካዊ ወታደራዊ ዕላማ መጥቃዕቲ ከም ዘካየደ ኣፍሊጡ። እቲ መጥቃዕቲ ኢንዳስትርያዊ ምክልኻል ሩስያ ናውትን ኤሌክትሮኒክስ ብምቕራብ ኣብ ዝፍለጥ ፋብሪካ መሳርሕታት ሰሚኮንዳክተር ቮሮኔዝ ከም ዝዓረፈ ተፈሊጡ ኣሎ። ወታደራዊ ምንጭታት ዩክሬን ከም ዝገለጽዎ ኣብዚ ፋብሪካ ዝፈርዩ ኣካላት ኤሌክትሮኒክስ፣ ሰርኪት ቦርድ፣ ኮምፒተርን ትራንዚስተርን ነቶም ኣብ ልዕሊ ዩክሬን ብስፍሓት ጥቕሚ ዝውዕሉ ናይ ሩስያ ባላስቲክ ሚሳኤል ኢስካንደር ከምኡውን ክሩዝ ሚሳኤላት KH-101 ከም ቀንዲ ኣታዊ ዘገልግሉ ምዃኖም ተገሊጹ።
ነቲ መጥቃዕቲ ስዒቦ ኣብ ሰማይታ ከተማ ልዑል ዓንዲ ጸሊም ትኪ ከም ዝተረኣየ ዝተጸብጸበ ኸውን ከሎ ሰበስልጣን ዩክሬን ኣብቲ ፋብሪካ ዝበጽሕ ጉድኣት ሩስያ ኣብ ቀረባ እዋን ሓደሽቲ ዘመናዊ ሚሳኤላት ናይ ምህናጽ ዓቕማ ብዓብይኡ ከም ዘተዓናቕፎ ገሊጾም። ብዛዕባ እዚ ጉዳይ ሰበስልጣን ሩስያ ክሳብ ሕጂ ዝሃብዎ ዝርዝራዊ መግለጺ ይኹን ናይ መጠን ጉድኣት ገምጋም ከም ዘይተገለጸ ተሓቢሩ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ኣብ ዝቐረበ እዋን ብገለ ውድባት ብዛዕባ ሃገራዊ ኣገልግሎት ኤርትራ ዝቐረበ ነቐፌታ ብትሪ ኾኒኑ እቲ ሚኒስተር ኣብ ወግዓዊ ናይ ትዊተር ገጹ ኣብ ዘውፅኦ መግለጺ እዚ ሓድሽ ዝተረኸበ ቕልዎ ኣብ ልዕሊ ኤርትራ ካብ ሰናይ ድሌት ዝወፅእ ከም ዘይኮነ ከም መስርሒ ንሃገር ንምጥቃዕን ነቲ ጸላኢ ዝመልኦ ፖሊሲታቶም ንምትግባር ይጥቀሙ ከም ዘለዉ ገሊጹ። እቲ ሚኒስተር መግለጺኡ ኣብ ታሪኽ ኤርትራ ኣብ ወሳኒ ህሞታት ሱቕ ክብላ ዝመረጸ ሃገራትን ኣህጉራትን ትካልን ብዛዕባ ቃወማ ምክልኻል እቲ ሃገር ርእይቶ ክህባ ሞራላዊ ይኹን ሕጋዊ ስልጣን ከም ዘይብለን ኣስሚሩሉ። ኣብ እዋን ቃልሲ ኤርትራ ንናጽነት ከምኡ እውን ተኸታተልቲ መንግስቲ ኢትዮጵያ ድሕሪ ናጽነት ኩናት ኣንጻሩ ኣብ ዝካየደሉን ሕጂ እውን ምስሕሓብ ደዋት ኣብ ዝገደደሉን እዋን ሱቕ ክብላ ዝመረጻ ሕጂ እውን ዘየድሊ ምኽሪ ክህቡ የብሎምን ክብል ገሊጹ። ኣቶ የማነ ታሪኻዊ ድሕረ ባይታ ሃገራዊ ኣገልግሎት ወታደራዊ ምንካይ ክገልጽ ከሎ ኤርትራ ኣብ 1992 ናጽነታ ምስ ረኸበት ብናይ ገዛ ርእሳ ተወግሶ 100,000 ሓርነታዊ ሰራዊት ብ65 ሚእታዊ ከም ዝጎደለ ኣዘኻኺሩ። ኣብቲ እዋን ዝነበሩ ወታደራውን ዶክተርን ንእሽተይ ሙያዊ ሰራዊት ንምዕቃብ 35,000 ኣባላት ጥራሕ ዝሓዘ ሃገራዊ ኣገልግሎት ንምስራት ምዃኑ እውን ገሊጹ። ህጹጽ ኩነታት ኣብ ዘጋጥመሉ እዋን ዕቑር ሓይሊ ብመሰረት እቲ ሕጋዊ ሃገራዊ ኣገልግሎት ኣብ 18 ወርሒ ዝተሓፀረ ኮይኑ እዚ ተግባር እዚ ክሳብ 1998 ኩናት ደባት ዝጅምሩ ኣብ ግብሪ ከም ዝጸንሐ እውን ገሊጹ። ድሕሪ ስምምዕ ኣልጀርስ ኤርትራ ምስ ባንኪ ዓለም ሕብረት ኣውሮፓን ካልኦት መሻርክትን ብምትሕብባር ኣብ መንጎ 2001ን 2007ን ልዕሊ 105,000 ኣባላት ሃገራዊ ኣገልግሎት ናብ ሕብረተሰብ ግድላትን ክተዋሃድን ከላ ኢትዮጵያ ግን ነቲ ስምምዕ ክተኽብር ስለ ዘይከኣለት ንባድመ ሓዊሱ ላዕላዊ ግዛት ከም ዝሓወሰት እቲ ሚኒስተር ገሊጹ። ወሲኹ ድማ እቲ ሕጂ ዘሎ መንግስቲ ኢትዮጵያ ዝኽተሎ ዘሎ መርገፂ ቀፂሉ ናይ ዝሓለፈ መንግስታት ናይ ምጥቃዕ ፖሊሲታት ከም ዘጋድዶ እውን ወሲኹ ሓቢሩ። መንግስቲ ኤርትራ ንቁጠባ ዕብየት ሃገሩ ንምስሳይ ኣብ ወደባዊት ከተማ ባጽዕን ዓሰብን ሰፊሕ ናይ ንግዲ ዞባ ንምምስራት ዘካየደ ዘሎ ነጥብታት ብሓድሽ መልክዕ ይቕጽል ከም ዘለዎ ተገሊጹ። እዚ ብርክት ዝበለ ተስፋታት ሒዙ ዝመጽእ ዘሎ ፕሮጀክት ንኤርትራ ናብ ቀርኒ ኣፍሪካ ሓንቲ ካብተን ቀንዲ ማእኸል ንግድን ኢንዳስትሪን ንምግባር ዝዓለመ ከም ዝኾነ እውን ተሓቢሩ። እዚ ነፃ ዞባዊ እዚ ኣብ 5,000 ሄክታር ዝዝርጋሕ ኮይኑ ምስ ሃገራዊ መዕርፎ ነፈርቲ ባጽዕን ወደብ ባጽዕን ምትእስሳር ንግዳዊ ምንቅስቓስ ኣዝዩ ቀሊል ክገብሮ ከም ዝኾነ እውን ተገሊጹ። እዚ ፕሮጀክት ብርክት ዝበሉ ናይ ወፃኢ ወፍርታት ብምስሓብ ኣብ ኢንዳስትሪን ሎጂስቲክን ኣገልግሎትን ወደብን ቱሪዝም ዓብዪ ለውጢ ከም ዘምጽእ ትዝቢት ይግበረሉ። እቲ ናይ ንግዲ ዞባ ምስ ተጀመረ ድማ ንኣሽሓት ዜጋታት ሓድሽ ናይ ስራሕ ዕድል ብምፍጣር መነባብሮ ህዝቢ ኣብ ምምሕያሽ ዓብዪ ግደ ክህልዎ ከም ዝኾነ እውን ተሓቢሩ። እዚ ነፃ ዞባ ንኤርትራ ምስ ሃገራት ኣውሮፓን ኤስያን ከምኡ እውን ምስ ውሽጣዊ ክፋል ኣፍሪካ ዘለዋ ንግዳዊ ምትእስሳር ብምሕያል ሃገራዊ ኣታዊ GDP ክውስኽ ክሕግዝ እዩ። እዚ ፕሮጀክት እኳ ደኣ ካብ 2001 ጀሚሩ ክሕሰበሉ ዝጸንሐ እንተኾነ ሕጂ ግን ምስቲ ኣብ ዞባና ዝመጽእ ዘሎ ፖለቲካዊ ለውጥታትን ሰላምን ተተሓሒዙ ብዝለዓለ ሓይሊ ንምትግባር ስጉምትታት ይውሰድ ኣሎ። እዚ ምንቅስቓስ እዚ ንቁጠባ ኤርትራ ካብ ዝነበሮ ተጸባይነት ናብ ዝለዓለ ናይ ፍራይነት ንግድን ደረጃን ከሰጋግሮ ዘኽእል ተኽእሎ ኣዝዩ ዓብዪ ምዃኑ ሰብ ሞያ ቁጠባ ገልጹ። ሴኔት ኣሜሪካ ካብ ኩናት ኢራን ሰራዊቱ ክስሕብ ወሲኑ። ፕሬዚደንት ዶናልድ ትራምፕ ሰራዊት ኣሜሪካ ካብ ኩናት ኢራን ክስሕብ ዘገድድ ውሳነ ሴኔት ኣሜሪካ ብ48 ድምፂ ኣጽዲቑ። እዚ ውሳነ ክልቲአን ሃገራት ኣብ ስዊዘርላንድ ቀዋሚ ተኹሲ ደው ንምባል ኣብ ዝዘራረባ ዘለዋ እዋን ዝተፈጸመ ኮይኑ እቲ ዝርርብ እንተፈሽሉ ኣሜሪካ ኣብ ካሊእ ኩናት ከይተኣቱ ዝዓለመ ምዃኑ ተገሊጹ። ፕሬዚደንት ዶናልድ ትራምፕ ብወገኑ ነቲ ውሳነ ኣዝዩ ደንጊን ትርጉም ኣልዎን ክብል ነቒፍዎ። ንጻዕርታት ሰላም ማእኸላይ ምብራቕ ዕንቅፋት እዩ ክብል እውን ተዛሪቡ። ደቡብ ሱዳን ሃገራዊ ምርጫ ክትሳስያ ሃገራዊ ኮሚሽን ምርጫ ደቡብ ሱዳን እቲ ሃገር ካብ እትመስረተሉ ጀሚሩ ንፈለማ እዋን ዘካየደቶ ታሪኻዊ ሃገራዊ ምርጫ 22 ታሕሳስ 2026 ክካየድ ቆጠሮ ሒዙ ከም ዘሎ ተገሊጹ። ደቡብ ሱዳን ካብ 2011 ናጽነታ ካብ እትጎናጸፈት ሒዙ ብሰንኪ ኩናት ሕድሕድ ፖለቲካዊ ምስሓባትን መስርሕ ምርጫታት እቲ ሃገር ንሓሙሽተ ግዜ ከም ዝተናውሐ ጸብጻባት ይሕብሩ። እንተኾነ ግን ኣብ መንጎ ፕሬዚደንት ሳልቫኪር መራሒ ተቃዋሚ ሪክ ማቸርን ዘሎ ምስሓብ ገና ሙሉእ ብሙሉእ ብዘይምፍትሑ ውድብ ሕብራት ሃገራት እቲ መረፃ መሊሱ ናብ ሓድሽ ግጭት ከየምርሕ ስጋኣት ይገልጽ ከም ዘሎ እቲ ዝወፅእ ሓበሬታ ይመላኽት። ዜና ዕረፍቲ
ኣዶ ክብርቲ ፕረዚደንት ኢሳያስ ኣፈወርቂ ማማ ኣዳነሽ ናይ ዕድመ በዓል ፀጋ መንግስቲ ሰማያት የዋረስኪ ዕድመ ፀጋ እዩ ብፍላይ ድማ ከምቲ ኣምላኽ ዝደልዮን ዝፈቅዶን እንተዳ ኮይንልካ ድማ መዋእሊ ይኾነልካ እምበር ቁጥሪ ዳ መወዳእታ መዓዝ ኣለዎ ኣብታ ዘላትካ ግዜ ሕጉስ ዝኾነ ጻንሒት እንተነርካ ድማ ፀጋ እዩ ውላድካ መርዒኻ ደቂ ኻርኢኻ ንዕኦም መርዒኻ ደቆም ክትርኢ ድማ ካብኡ ዝዓቢ ፀጋ የለን ንጅግና ናይ ሰብኣይ ሰውት ናይ ኤርትራ መስራቲ ኣቦ ፋውንዴሽን ፋዘር ተጋዳላይ ኢሳያስ ኣፈወርቂ ዝወለድክልና ዶ ጀግና ይኽሞ ዕረፍቲ ነፍሲ ሃብኪ ኣዚና ንፈትዋን ነፍቅራን ወላዲትና ወይዘሮ ኣዳነሽ በርሀ ወልደ ሃዋርያት ብዕለት 22 ሰነ 2026 ብሕማም ምክንያት ኣብ መበል 97 ዕድሜያ ስለ ዝዓረፈት ንረቡዕ ዕለት 24 ሰነ 2026 ኣብ ዓድና ጾነት ልክዕ ሰዓት 12 ፍርቂ መዓልቲ ሎሚ ረቡዕ 2024 ስነ ስርዓት ቀብረን ተፈጺሙ ክብራት ተኸታተልትና ክሳብ መወዳእታ ስለ ተኸታተልኩምና ብክብሪ ነመስግን ኣብ ዘለኹም ሰላም ኩንለይ